ንረቡዕ 25 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ኢትዮጵያ ሰራዊታ ኣብ ሶማልያ መጥቃዕቲ ፈጺሙ ንዝብል ክሲ ሞቓድሾ መልሲ ሂቡ። ሰራዊት ግብጺ ኣብ ሶማልያ ክዕስክር እዩ። ሱዳን ናብ ዓሚቕ ዓዘቕቲ ጥሜት ትሽመም ዘላ ሃገር ከም ዝኾነት ተገሊጹ። ብኣሜሪካ እገዳ ዝተገበረላ መርከብ ሩስያ ድሕሪ ምፍንጃር ሞተር ጥሒላ። ዝኸበርኩም ተኸታተልቲ፣ እዝን ካልእን ዝድስስ መደባት ሒዘልኩም መጺአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኢትዮጵያ ሰራዊታ ኣብ ሶማልያ መጥቃዕቲ ፈጺሙ ንዝብል ክሲ ሞቓድሾ መልሲ ሂቡ። ሓይልታት ኢትዮጵያ ናብ ውሽጢ ሶማል ብምእታው መጥቃዕቲ ፈጺሞም ክትብል ሞቓድሾ ዘቕረበቶ ክሲ ኣዲስ ኣበባ ነጺጋቶ። ሚኒስትሪ ጉዳያት ወጻኢ ሶማልያ ብሶኒ ምሸት ኣብ ዘውጽኦ መግለጺ፣ ዳሎ ኣብ ዝተባህለት ከተማ ሓይልታት ኢትዮጵያ መጥቃዕቲ ፈጺሞም ክብል ኮኒኑ ነይሩ። እቲ መግለጺ፣ ሓይልታት ኢትዮጵያ ትማሊ ሶኒ ንግሆ ከባቢ ሰዓት 4 ኣብ ዳሎ ኣብ ዝርከብ መደበር ሰራዊት ሶማልያ ዘይምኽኑይ ትንኩያን ሃንደበታዊ መጥቃዕትን ኣካይዶም ይብል። እዚ ኮነ ኢልካን ብውጥንን ዝተፈነወ መጥቃዕቲ ኣብ ልዕሊ መደበራት ሰራዊት ሶማልያ፣ ኤጀንሲ ሃገራዊ ድሕነትን ሓይሊ ፖሊስን ዝተፈጸመ መጥቃዕቲ እዩ ክብል እውን ኣነጺሩ። እቲ መጥቃዕቲ ኣብ ልዕሊ ሓይልታት ሶማልያ ሞትን መጉዳእትን ከምኡውን ኣብ ልዕሊ ነበርቲ እቲ ከባቢ መጉዳእቲ ከም ዘስዓበ ዝሓበረ ሚኒስትሪ ጉዳያት ወጻኢ ሶማልያ፣ ክንደይ ሰባት ከም ዝሞቱ ወይ ከም ዝቖሰሉ ግን ኣይጠቐሰን። እቲ መግለጺ ወሲኹ፣ እዚ መጥቃዕቲ መንግስቲ ሶማልያ ብመሰረት ስምምዕ ኣንካራ መስርሕ ሰላም ከሕይል ኣብ ዝጽዕረሉ ዘሎ እዋን፣ ላዕለዋይ ጉጅለ ልኡኽ ናብ ኣዲስ ኣበባ ኣብ ዝለኣኸሉን እዋን እዩ ተፈጺሙ ዘሎ። ብሚኒስትሪ ጉዳያት ወጻእን ዓለም ለኻዊ ምትሕብባር ሶማልያ ዓሊ ዑመር ዝምራሕ ላዕለዋይ ልኡኽ ትማሊ ሶኒ ንወግዓዊ ዑደት ስራሕ ናብ ኣዲስ ኣበባ ከም ዘምርሐ ተገሊጹ ነይሩ። ሚኒስትሪ ጉዳያት ወጻኢ ሶማልያ ኣብ ማሕበራዊ መራኸቢ ገጻት ኤክስ ኣብ ዝዘርግሖ መግለጺ፣ እቲ ልኡኽ ኣብ ስምምዕ ኣንካራ ንዝኣተወ ቃል ንምድልዳል ናብ ኣዲስ ኣበባ ከም ዝኸደ ዘመላኽት እዩ ኢሉ። ይኹን እምበር፣ እቲ ብሓይልታት ኢትዮጵያ ዝተፈጸመ መጥቃዕቲ ንውዕል ኣንካራ፣ ሕግታት ሕብረት ኣፍሪቃን ሕብረት ሃገራት ከምኡውን ንጉርብትናን ዝምድና ክልቲኤን ሃገራት ዝጥሕስ እዩ ብምባል፣ ንኸምዚ ዝኣመሰለ መጥቃዕቲ ሱቕ ኢሉ ከም ዘይርእዮ፣ ከምኡውን ንልኡላውነት ግዝኣትን ሓድነቱን ከም ዘኽብር ኣፍሊጡ። ሚኒስትሪ ጉዳያት ወጻኢ ኢትዮጵያ ትማሊ ብጽሑፍ ኣብ ዝሃብዎ መልሲ፣ ኣብ ከተማ ዶሎ ኣብ ልዕሊ ሰራዊት ኢትዮጵያ ዝቐረበ ክሲ ሓቂ ኣይኮነን ብምባል ክነጽጎ እንከሎ፣ በቲ ዝቐረበ ክሲ ከም ዝተሻቐለ ሓቢሩ። እዚ ፍጻመ ነቲ ኣብ መንጎ ኢትዮጵያን ሶማልያን ዝረአ ዘሎ ምምሕያሽ ዝምድናን ክዘርግ ካብ ዝደልዩ ባእታታት ዝደረኸ እዩ ኢሉ። እቶም ሳልሳይ ወገን ክብል ዝጠቐሶም ብስም ዘይተጠቐሱ ኣካላት ኣብ ዞባ ቀርኒ ኣፍሪቃ ዘይምርግጋእ ክፈጥር ከም ዝደልዩን ብቐጻሊ ኣብቲ ዞባ ዘሎ ሰላም ይዘራርግዎ ከም ዘለውን ከሲሱ። እዞም ኣካላት ክልቲኤን ሃገራት ኣብ ኣንካራ ብዝገብርኦ ስምምዕ ንሰላም ዘለወን ቅሩብነትን ከናውጽዎ ክፍቀደሎም የብሉን ክብል እውን ኣተሓሳሲቡ። መንግስቲ ኢትዮጵያ ተመሳሳልቲ ክስታት ንምክልኻል ኣብ ኣገደስቲ ኣጀንዳታት ምስ ዝምልከቶም ትካላት ፌደራላዊ መንግስቲ ሶማልያ ብሓባር ክሰርሕ እዩ ብምባል ብወግዒ ኣዲስ ኣበባ ዝወጸ መግለጺ ጠቒሱ። ኢትዮጵያን ሶማልያን ብመንጎኝነት ፕሬዚደንት ቱርክ ኣብ ኣንካራ ኣብ ዝተኻየደ ዘተ ኣብ ስምምዕ ከም ዝበጽሓ ይዝከር። ፕሬዚደንት ረሲፕ ጠይብ ኤርዶጋን ነቲ ስምምዕ ታሪኻዊ ብምባል ኣብ መንጎ ክልቲኤን ሃገራት ሰላምን ምትሕግጋዝን ንምምጻእ ቀዳማይ ስጉምቲ ከም ዝኸውን ዘለዎ ተስፋ ገሊጹ ነይሩ። ሰራዊት ግብጺ ኣብ ሶማልያ ክዕስክር እዩ። ሚኒስትር ጉዳያት ወጻኢ ግብጺ ወታደራት ሃገሩ ኣብቲ ኣብ ሶማልያ ተዋፊሩ ዘሎ ልኡኽ ተልእኾ ሰላም ሕብረት ኣፍሪቃ ክካተቱ ምዃኖም ምዝርዛሩ ሮይተርስ ጸብጺቡ። ሚኒስትር ጉዳያት ወጻኢ ግብጺ ባድር ዓብደላቲ ኣብ ዝሃብዎ ጋዜጣዊ መግለጺ፣ ብመሰረት ካብ መንግስቲ ሶማል ዝቐረበ ሕቶ፣ ግብጺ ኣብ ልኡኽ ዓቃብ ሰላም ክትሳተፍ ወሲና ኣላ ክብል ንሮይተርስ ጠቒሱ። ልኡኽ ምርግጋእን ደገፍን ሕብረት ኣፍሪቃ፣ African Union Stabilization and Support Mission፣ ኣወሶም፣ ኣብ ዝቕጽል ሓድሽ ዓመት ኤውሮጳ ኣብ ሶማልያ ክዋፈር ትጽቢት ይግበር። ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ፕሬዚደንት ርእሰ ምምሕዳር ሶማሊላንድ ነበር ሙሴ ቢሂን ኣብ ዝሓለፈ ዓመት ወርሒ ታሕሳስ ክልተኣዊ ስምምዕ ምፍራሙ ዝዝከር እዩ። ሶማሊላንድ ንኢትዮጵያ ኣፍደገ ባሕሪ ክተፍቅደላ ከም ኣምሳዩ ድማ ኢትዮጵያ ንሶማሊላንድ ኣፍልጦ ሃገር ክትህብ ምዃና እቲ ስምምዕ ይገልጽ። ነዚ ሰነድ ስዒቡ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ክጓሃሃር ጸኒሑ ይርከብ። ፕሬዚደንት ሶማልያ ሓሰን ሼክ ማሕሙድ ከኣ ምስ ግብጻዊ መዘንኡ ኣልሲስን መራሒ ኤርትራ ኢሳያስ ኣፈወርቅን ዝምድንኡ ኣጠናኺሩ እዩ። ስምምዕ ኣንካራ ቅድሚ ሒደት መዓልታት ቀዳማይ ሚኒስተር ኣብይ ኣሕመድን ፕሬዚደንት ሶማልያ ሓሰን ሼክ ማሕሙድን ኣብ ዝተረኸብሉ ከም ዝተኸተመ ይዝከር። ኣብ መንጎ ኢትዮጵያን ሶማልያን ዘሎ ወጥሪ ከም ዘሻቐላ ትገልጽ ቱርኪ ንክልቲአን ሃገራት ከተቀራርብን ከተዘራርብን ጸኒሓ እያ። መንግስቲ ኢትዮጵያ ብዛዕባ እቲ ኣውራጃ ዳሎ ዝተፈጸመ መጥቃዕትን ናብ ኣዲስ ኣበባ ኣብ ዘምርሐ ላዕለዋይ ልኡኽ ሶማልያን ዝብሎ ነገር የለን ክብል ጠቒሱ። ሱዳን ናብ ዓሚቕ ዓዘቕቲ ጥሜት ትሽመም ዘላ ሃገር ከም ዝኾነት ተገሊጹ። እታ ብኲናት ሓድሕድ ኣመና ዝተሃስየት ሱዳን ናብ ዝሰፍሐ ቅልውላው ጥሜት ትሽመም ከም ዘላን፣ እዚ ድማ ብሰንኪ እቲ እናገደደ ዝመጽእ ዘሎ ጥሜትን ከቢድ ሕጽረት ምግብን ምዃኑ ናጻ ጉጅለ ክኢላታት ድሕነት ምግቢ ገሊጹ። ብመሰረት ጸብጻብ እቶም ክኢላታት ጥሜት ኣብ ሓሙሽተ ከባቢታት ከም ዝተዘርግሐን 24.6 ሚልዮን ህዝቢ፣ ኣስታት ፍርቂ ህዝቢ፣ ተጸበይቲ ህጹጽ ሓገዝ ምግቢ ኮይኖም ኣለዉ ኢሉ። እዚ ቅልውላው ጥሜት ብሰንኪ እቲ ን20 ኣዋርሕ ዝቐጸለ ኲናት ሓድሕድ ምዃኑ ዝፍለጥ እዩ። ነቲ ኣብ መንጎ ሰራዊት እታ ሃገርን ሓይልታት ዳዕመ ሰሪዕን ዘካየድ ዘሎ ግጭት ንምውጋድ ዓሊሙ ዝተኻየደ ዝተፈላለየ ተበግሶታት ሽምግልናን ጻዕርታትን ክሳብ ሕጂ ፍረ ኣይተረኸቦን። ብሶኒ ብወታደራዊ ሓይሊ እታ ሃገር ዝድገፍ መንግስቲ ሱዳን ልኡላውነትን ክብርን ሱዳን ዘዳኽም ዘይእመን ጸብጻባት ከም ዝወጽእ ብምኽሳስ፣ ምስቲ ጉጅለ ዝጸንሖ ምትሕብባር ከም ዘቋረጸ ሓቢሩ ክብል ሮይተርስ ኣቃሊሑ። እቲ ጉጅለ መጽናዕቲ ውሕስነት መግቢ ንመጀመርያ ኣብቲ ኣስታት ፍርቂ ሚልዮን ህዝቢ ተዓቒቡሉ ዝነበረ ኣብ ዞባ ዳርፉር ዝርከብ መዓስከር ዛምዛም ጥሜት ከም ዝተራእየ ኣብ ነሓሰ ኣለልዩ ነይሩ። ኣብዚ እዋን ኣብታ ኣብ ከበባ ዘላ ኣልፋሻር ከተማ ዳርፉር ኣብ ዝርከባ መዓስከራት ኣቡ ሹከን ኣሰላምን ከምኡውን ኣብ ክፍለ ግዝኣት ደቡብ ኮርዶፋን ኣብ ዝርከቡ ክልተ ከባቢታት እውን ጥሜት ከም ዘጋጠመ ዳሕረዋይ ጸብጻባት ኮሚተ ዳህሳስ ሓደጋ ጥሜት ውድብ ሕቡራት ሃገራት የመልክት። እቲ ጸብጻብ ጥሜት እቲ ኣመና ዝኸፍአ መግለጺ ስቓይ ደቂ ሰባት ኮይኑ፣ መርኣያ ዕንወት ናይቶም ንህላወ ኣገደስቲ ዝኾኑ ስርዓታት ጸጋታት እዩ ክብል ገሊጹ። ሕጽረት ምግቢ ጥራይ ዘይኮነስ፣ ከቢድ ምብትታን ትካላት ጥዕና፣ መነባብሮ ማሕበራዊ መሓውራትን ብምዃኑ፣ መላእ ሕብረተሰብ ኣብ ዓሚቕ ቅብጸት ይርከብ ክብል ወሲኹ ገሊጹ። እቲ ኮሚቴ ገምጋም ጥሜት ክሳብ ግንቦት ተወሰኽቲ ሓሙሽተ ከባቢታት ዳርፉር ጥሜት ከጋጥመን ከም ዝኽእልን፣ እቲ ሓደጋ ናብ ካልኦት 17 ከባቢታት ናይ ምስፍሕፋሕ ተኽእሎ ከም ዘለዎን ኣተንቢሁ። ኣብቲ ከቢድ ግጭት ዘለዎ ከባቢታት፣ እቲ ተጻብኦታት ንንጥፈታት ሕርሻ ብምዝራግ፣ ሓረስቶት ዘራእቶም ሓዲጎም ክሃድሙ፣ ዝምታን ዕንወትን መኽዘናትን ክስዕብ ምኽንያት ኮይኑ ኣሎ ክብል ወሲኹ ገሊጹ። ዳርፉርን ደቡብ ኮርዶፋን በቲ ዝኸፍአ ዓመጽ ከም ዝተሃስያ ዝፍለጥ ኮይኑ፣ ብዓሰርታት ዝቑጸሩ ሲቪላት ተቐቲሎም፣ ተዓሚጾምን ተጨውዮምን እዮም። ፍሉይ ልኡኽ ኣሜሪካ ኣብ ሱዳን ቶም ፕሪየሎ፣ ኣብ መላእ እታ ሃገር ብዝተፈጠረ ግጭት ክሳብ 150,000 ሰባት ከም ዝተቐተሉ ገለ ግምታት ይሕብሩ ክብል ኣብ ግንቦት ገሊጹ ምንባሩ ዝዝከር እዩ። ብኣሜሪካ እገዳ ዝተገበረላ መርከብ ሩስያ ድሕሪ ምፍንጃራ ሞተራ ጥሒላ። ሩስያዊት ናይ ጽዕነት መርከብ ኡርሳ ሜጀር ኣብ መንጎ ስጳኛን ኣልጀርያን ኣብ ዝርከብ ክፍሊ ሞተራ ብዝተፈንጀረ ፍንጀራ ኣብ ማእከላይ ባሕሪ ከም ዝጠሓለት ሚኒስትሪ ጉዳያት ወጻኢ ሩስያ ኣፍሊጡ። 14 ኣባላት እታ መርከብ ኣድሒንካ ናብ ወደብ ካርታጀና ስጳኛ ምውሳድ ዝተኻእለ እኳ እንተነበረ፣ ክልተ ግን ጠፊኦም ከም ዘለዉ ተጠቒሱ ኣሎ። ብመሰረት ጸብጻብ ማዕከን ዜና ሩስያ ኢንተርፋክስ፣ ኡርሳ ሜጀር ቅድሚ 12 መዓልታት ካብ ወደብ ሴንት ፒተርስበርግ ተበጊሳ፣ ወናኒ እታ መርከብ ከም ዝበሎ ኣብ ርሑቕ ምብራቕ ሩስያ ኣብ እትርከብ ቭላድቮስቶክ ትኸይድ ዝነበረት ኮይና፣ ነፍሲ ወከፈን 300 ቶን ዝምዘና ክሬናት ሒዛ ከም ዝነበረት ተገሊጹ። እታ መርከብ ኡርሳ ሜጀር ትበሃል ቅድሚ ምጥሓላ፣ ትካል ህጹጽ ረድኤት ባሕሪ ስጳኛ ሳልቫመንቶ ሞሪቲሞ ኣብ ህጹጽ ጀልባ ዝነበሩ 14 ሰባት ብሰላም ናብ ስጳኛ ከም ዝተጓዕዙ ብምግላጽ፣ ድሒራ ዝመጸት መርከብ ውግእ ሩስያ ነቲ ስርሒት ህይወት ኣድሕን ከም ዝወሰደቶ ገሊጹ። ኡርሳ ሜጀር ምስ ካልእ እገዳ ዝተገበረላ መርከብ ሩስያ ስፓርታ ኣብ ሜድ ኣብ ጸገም ከም ዝኣተወትን ክልቲኤን መራኽብ ድማ ኣብቲ ዘለዎ ከም ዝነበራ ይግለጽ። ወታደራዊ ስለያ ዩክሬን ኣብ መጀመርታ ናይዚ ወርሒ ስፓርታ ድሕሪ ውድቀት በሽር ኣል ኣሳድ ወታደራዊ ናውቲ ካብ ሶርያ ንምውጻእ ናብቲ ኣብ ገማግም ባሕሪ ሶርያ ዝርከብ ኣብ ታርቱስ ዝመደበሩ መደበር ሓይሊ ባሕሪ ሩስያ ትኸይድ ከም ዝነበረት እዩ ጸብጺቡ። ሓደ በዓል ስልጣን ክረምሊን ትማሊ ኣብ ዝሃቦ መግለጺ፣ ሩስያ ምስ ሓድሽ ምምሕዳር ሶርያ ብዛዕባ መጻኢ ክልቲኡ ወታደራዊ ትካላት ብዲፕሎማስያውን ወታደራዊ መንገዲ ትዘራረብ ከም ዘላ ገሊጹ ይርከብ። ወናኒት ኡርሳ ሜጀር ዝኾነት ኦብሮጆኒስቲክ ናብ ታርቱስ ጽዕነት ኣብ ምጉዓዝ ብዙሕ ትነጥፍ ከም ዝነበረት፣ ስፓርታ ኣብ ግብጺ እትርከብ ፖርት ስዒቡ ከም ዝነበረት ይንገር። መርበብ ሓበሬታ ምክትታል መጓዓዝያ ባሕሪ ኣብ ዝሃቦ ሓበሬታ፣ ኣውቶማቲክ ስርዓተ ምክትታል ኡርሳ ሜጀር ካብ 2 ታሕሳስ ጀሚሩ መዕለብያ ቭላዳቪስቶክ ምዃኑን ኣብ ወደብ ታርቱስ ናይ መወዳእታ ምብጻሕ ኣብ ወርሒ ሰነ ምዃኑ ኣመልኪቱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።